ሰላም ዝኸበርኩም ተኸታተልቲ መደብ ስታር ኢንተርታይንመንት፣ ከመይ ቀኒኹም? ንሎሚ ሒዝናልኩም ቀሪብና ዘለና መደብ ብዛዕባ ዋንጫ ኮንፌደሬሽን ሃገራት ኣፍሪቃ 2019 ክኸውን እዩ። ሰናይ ምክትታል። ዋንጫ ሃገራት ኣፍሪቃ 2019። ዋንጫ ሃገራት ኣፍሪቃ 2019 ብድምር 2019 ዋንጫ ሃገራት ኣፍሪቃ ተባሂሉ ቅጽል ሽም ዝተዋህቦን ንመበል 32 ግዜኡ ንኽቕጽል ብኮንፌደሬሽን ኩዕሶ እግሪ ኣፍሪቃ ተወዲቡ ኣብ ኣአንጋዲት ሃገር ግብጺ ክካየድ ንጽባሕ ዓርቢ ዕለት 21 ሰነ ክሳብ ሓምለ 19 2019 መደብ ተሰሪዑ ኣሎ። እዚ ውድድር ካብ 21 ሰነ ክሳብ ሓምለ 19 2019 ክካየድ እዩ። በዚ መሰረት ድማ ግብጺ ምስ ዚምባብዌ ዓርቢ ዕለት 21 ወርሒ 6 2019 ሰዓት 11 ምሸት፣ ዲሞክራሲያዊት ሪፑብሊክ ኮንጎ ምስ ኡጋንዳ ዕለት 21 ወርሒ 6 2019 ሰዓት 5:30 ናይ ምሸት፣ ናይጄርያ ምስ ቡሩንዲ ቀዳም ዕለት 22 ወርሒ 6 2019 ሰዓት 8 ናይ ምሸት፣ ጊኒ ምስ ማዳጋስካር ቀዳም 22 6 19 ሰዓት 11 ምሸት፣ ሞሮኮ ምስ ናሚብያ ሰንበት 23 6 19 ሰዓት 5:30 ናይ ምሸት፣ ሴነጋል ምስ ታንዛንያ ሰንበት 23 6 19 ሰዓት 8 ምሸት ክገጥማ እየን። እዚ ጸወታ እዚ ኣብ ዝሓለፈ እዋናት ኣብ ወርሒ ጥሪ ይካየድ እኳ እንተነበረ፣ ብመሰረት ፈጻሚት ኮሚቴ ኮንፌደሬሽን ሃገራት ኣፍሪካ ኣብ 2017 ዘውፅኦ ውሳኔ መሰረት ካብ ሰነ ክሳብ ሓምለ ክካየድ ንፈለማ ግዜ እዩ። እዚ ግጥም እዚ ኣብ ታሪክ ዋንጫ ሃገራት ኣፍሪቃ ንመጀመርያ ግዜ ካብ ጥሪ ናብ ሰነ ዝተቐየረ ጸወታ እዩ። ግጥም ዋንጫ ሃገራት ኣፍሪቃ 2019 ብመሰረት ኣቐዲሙ ተገይሩ ዝነበረ ሕርያ ኣብ ካሜሮን ክካየድ እኳ ተወሲኑ እንተነበረ፣ ብሰንኪ ምድንጓያት ምጽፋፍ ትሕተ ቅርጽን ስግኣት ዕጡቕ ጉጅለ ቦኮ ሓራምን ተወሳኺ ቅልውላው ናይ ኣንግሎፎንን እዚ ውድድር እዚ ካብ ካሜሮን ተመንጢሉ ንግብጺ ተዋሂቡ ኣሎ። ብመሰረት መግለጺ ፈጻሚት ኮሚቴ ዋንጫ ሃገራት ኣፍሪቃ ኣብ 2017 ኣብ ተግባር ክውዕል እንተዝኽእል ነይሩ፣ ካሜሮን ድሕሪ 1972 ንፈለማ እዋን ነዚ ግጥም ናይ ምእንጋድ ዕድል ምረኸበት ነይራ። ሃገራዊት ጋንታ ካሜሮን ኣብ ዝሓለፈ ግጥም ሃገራት ዋንጫ ኣፍሪቃ 2017 ዋንጫ ድሕሪ ምልዓላ ብካፍ ብዝወፀ ተርታ ሃገራት ኣፍሪቃ ቀዳመይቲ ኮይና ነይራ። ኣብ ጥሪ 8 2019 ግብጺ ነዚ ግጥም ከተዳሎ ክትምረጽ እንከላ፣ ብምኽንያት ጾም ረመዳን ከኣ እዚ ግጥም ንመጀመርያ ግዜ ካብ ጥሪ ናብ ሰነ ዝተቐየረ ኮይኑ ኣሎ። እዘን 24 ተጋጠምቲ ሃገራውያን ጋንታታት ኣብ ሽዱሽተ ምድብ በብኣርባዕተ ጋንታታት ይምደባ። ነፍሲ ወከፍ ጋንታ ነንጽል ጸወታ ተካይድ። ድሕሪ ናይ መጻረዩ ጸወታ ካብ ምድበን ቀዳመይትን ካልአይትን ኮይነን ዝሓለፋን እተን ኣርባዕተ ጋንታታት ካብ ምድበን ሳልሰይቲ ኮይነን ዝዛዘማን ናብ 16 ጋንታታት ይጻረያ። ካብዚ ስዒረን ዝሓለፋ ድማ ናብ ርብዒ ፍጻሜ ይቕጽላ። ተዓወቲ ናይ ርብዒ ፍጻሜ ናብ ፍርቂ ፍጻሜ ይቐርባ። ኣብ ርብዒ ፍጻሜ ዝኸሰረ ጋንታታት ከኣ ንናይ ሰላሳይ ደረጃ ውድድር ይኣትዋ። እተን ኣብ ፍርቂ ፍጻሜ ዝተዓወታ ጋንታታት ከኣ ንናይ መዛዘሚ ጸወታ ይገጥማ። እዚ ግጥማት እዚ ኣብ ሽዱሽተ ሜዳታት ናይ ኣርባዕተ ከተማታት ዝካየድ ኮይኑ፣ ብናይ ቪድዮ ዳንነት ማለት ቪድዮ ኣሲስታንስ ሪፈሪ ቫርስ ካብ ርብዒ ፍጻሜ ጀሚሩ ዝተሰነየ ክኸውን እዩ። ብመሰረት ዓንቀጽ 72 ናይ ሃገራት ኮንፌደሬሽን ዋንጫ ኣፍሪቃ ነፍሲ ወከፍ ጋንታ ኣርባዕተ ጋንታታት 23 ተጻወትቲ ከመዝግባ ኣለወን። ብተወሳኺ እዚ ናይ ሎብ ዘበን ጸወታ ካብቲ ዝሓለፈ ፍሉይ ዝገብሮ ብዝሒ ተጋጠምቲ ጋንታታት ካብ 16 ናብ 24 ክብ ምባሉ እዩ። ካብተን 24 ጋንታታት ብጀካ ኣዳላዊት ሃገር ብቐጥታ ናብ ጸወታ ተኣቱ፣ እተን ካልኦት በብደረጃአን ተሰሪዐን ብመጻረዪ ጸወታታትን ናብ ዝግጥም ዝበጽሓ። ድሕሪ ፈጻሚት ኮሚቴ ናይ ኮንፌደሬሽን ዋንጫ ሃገራት ኣፍሪቃ ኣብ መስከረም 24 2014 ኣኼብኡ ዘውፅኦ መግለጺ ሽዱሽተ ሕጹያት ሃገራት ኣፍሊጡ ነይሩ። ካብኣተን እተን ሰለስተ ተጻርየን ኣልጄርያ፣ ካሜሮንን ኣይቮሪ ኮስትን ኮይነን። ካብዚአን ሰለስተ ሃገራት እንደገና ምጽራይ ተገይሩ፣ ካሜሮን እኳ እንተተመርጸት ብሰንኪ ዘይምውዳድ ትሕተ ቅርጽን ፖለቲካዊ ጸገማትን ከተእንግድ ኣይከኣለትን። በዚ መሰረት ድማ እቲ ምድላው ዋንጫ ኮንፌደሬሽን ሃገራት ኣፍሪቃ 2019 ናብ ካልእ ሃገር ክቕየር ተወሲኑ። ምርጫ ተኻይዱ ድሕሪ ናይ ሞሮኮ ሚኒስተር ስፖርት ሃገሩ ናይ ምእንጋድ ድሌት ከም ዘይብላ ምግላጹ ግብጽን ደቡብ ኣፍሪቃን ተሓርየን። ግብጺ ብ16 ነጥብን ብሓደ ድምፀ ተዓቅቦን ተዓዊታ። ካብ 1959፣ 1974፣ 1986፣ 2006 ንሓምሻይ ግዜኣ ሎብ ዘበን 2019 ከተዳሉ በቒዓ። ምስ ምውሳኽ ቁጽሪ ተሳተፍቲ ሃገራት ካብ 16 ናብ 24 ጋንታታት ካብ ኣኣንጋዲት ሃገር ግብጺ ሸሞንተ ሜዳታት ወይ ስታድየማት ድሉው ክህሉ ትጽቢት ምስ ተገብረ፣ ግብጺ ነዘን ዝስዕባ ሜዳታት ኣቕሪባ። ቀዳማይ ኣህጉራዊ ስቴድየም ካይሮ፣ ካልኣይ ኣልሰላም ስታድየም፣ ክልቲኤን ሜዳ እዚኤን ኣብ ከተማ ካይሮ ዝርከባ ኮይነን፣ ሳልሳይ ኣሌክሳንደርያ ስቴድየም፣ ራብዓይ ሃሪስ ኣልሁዳዳ ስቴድየም፣ ክልቲኤን እዚኤን ሜዳ እዚኤን ድማ ካብ ከተማ ኣሌክሳንደርያ ዝርከባ ክኾና እንከለዋ፣ ሓምሻይ ናይ ግብጺ ወታደራዊ ስታድዮም፣ ሻዱሻይ ስዊዝ ስታድዮም ኣብ ስዌጽ ዝርከብ ሜዳታትን፣ ሻብዓይ እስማዒልያ ስታድዮም ኣብ ርእሲ እስማዒልያ ዝርከብ ክኸውን ከሎ፣ ሻምናይን መወዳእታን ከኣ ኣልመስሪ ክለብ ስታድዮም እናተባህለ ዝፍለጥ ኣብ ፖርት ስዒድ ዝርከብ ክኸውን ክኢሉ ኣሎ። ኣልሰላም ስታድዮም ዳሕራይ ብኣብ ካይሮ ዝርከብ ሰነ 30 ስታድዮም ተተኪኡ። ህቡባት ሜዳታት ቦርጅ ኢል ኣራብን ኣብ ኣሌክሳንደርያ ዝርከብ ዑስማን ኣሕመድ ዑስማንን ነዚ ጸወታ እዚ ከአንግዱ እኳ ልዑል ትጽቢት ተነቢሩሎም እንተነበረ፣ ኣብ ምርጫ ከይኣትዉ እዮም ተሪፎም። ኣብ 17 ለካቲት 2019 ዝወጸ መግለጺ መሰረት፣ ጸወታ ዋንጫ ኮንፌዴሬሽን ሃገራት ኣፍሪካ ኣብ ሽዱሽተ ሜዳታት ክእንገድ ምዃኑ ተሓቢሩ። ንሳተን ከኣ ኣብ ከተማ ካይሮ ዝርከብ ሜዳታት ካይሮ ኢንተርናሽናል ስታድዮምን ሜዳ ሰነ 30ን ክኾና እንከለዋ፣ ኣሌክሳንደርያ ስታድዮም ኣብ ወደባዊት ከተማ ኣሌክሳንደርያ ዝርከብ፣ ስዊዝ ስታድዮም ኣብ ስዌዝ ዝርከብ፣ እስማዒልያ ስታድዮም ኣብ ከተማ እስማዒልያ ዝርከብን ስታድዮም ክለብ ኣልመስሪ ኣብ ፖርት ስዒድ ዝርከብን እየን። ኣብዚ ውድድር ዋንጫ ኮንፌዴሬሽን ሃገራት ኣፍሪካ ንቻምፒዮን ዝኾነት 4.5 ሚልዮን ዶላር ኣሜሪካ፣ ንራረንስ ኣፕ ማለት ካልኣይቲ ንዝኾነት 2.5 ሚልዮን ዶላር ኣሜሪካ፣ ንሳልሰይቲ ዝወጸት 2 ሚልዮን ዶላር ኣሜሪካ፣ ንራብዐይቲ ዝወጸት ድማ 800,000 ዶላር ኣሜሪካ ሽልማት ክወሃብ እዩ። ኣብዚ ውድድር እዚ ኣምብሮ፣ ትካል ኣፍራይ ኩዕሶ እግሪ ዓለምና፣ ንሚትሪ ዝተባህለ ትካል ከም ወግዓዊ ኣቕራቢ መጻወቲ ኩዕሶ እግሪ ብምትካእ፣ ኣብ ጉንበት 29 2019 ኒዮፕሮ ዝተሰመየት ሓዳስ ኩዕሶ ኣቃሊዑ ኣሎ። ሞሮኮ ብዝገበረቶ ኣብያ ናይ ምእንጋድ ዋንጫ ኮንፌዴሬሽን ሃገራት ኣፍሪካ ካፍ ን2017 ከምኡውን ን2019 ኣብዚ ውድድር ንኸይትሳተፍ ኣጊድዋ እኳ እንተነበረ፣ ኣብ ቤት ፍርዲ ብዝተገብረ ዳንነት ስፖርት መሰረት ኣብዚ ናይ 2019 ውድድር ክትሳተፍ ተፈቒዱላ ኣሎ። ብኻልእ ወገን ምስ እንርኢ፣ ጫድ ካብ 2017 ኮንፌዴሬሽን ዋንጫ ሃገራት ስለ ዝወጸት፣ ካፍ ኣብዚ ናይ ሎብ ዘበን ውድድር ንኸይትሳተፍ ኣጊድዋ ኣሎ። ኣብዚ ውድድር እዚ ናይ ግብጺ ሜዳታት ከምዚ ዝስዕብ ብቕዓት ኣለወን። ካይሮ ኢንተርናሽናል ስታድየም ኣብ ከተማ ካይሮ ተደኪሉ ዝርከብ 74,170 ሰባት ናይ ምሓዝ ብቕዓት ክህልዎ እንከሎ፣ ኣብ ከተማ ካይሮ ዝርከብ 30 ሰነ ተባሂሉ ዝተሰምየ ስታድዮም 30,000 ሰባት ናይ ምሓዝ ዓቕሚ ዘለዎ ኮይኑ፣ ኣብ ከተማ ካይሮ ዝርከብ ኣልሰላም ስታድዮም ብተመሳሳሊ 30,000 ሰባት ናይ ምሓዝ ዓቕሚ ኣለዎ። ራብዓይ ስታድዮም ኣሌክሳንደርያ 19,676 ሰባት ናይ ምሓዝ ዓቕሚ ዘለዎ ኮይኑ፣ ሓምሻይ ስዊዝ ስታድዮም ኣብ ስዊዝ ዝርከብ ኮይኑ 27,000 ሰባት ናይ ምሓዝ ብቕዓት ኣለዎ። ሻዱሻይን ናይ መወዳእታን ከኣ ኣብ እስማዒልያ ዝርከብ ስታድዮም እስማዒልያ 18,525 ሰባት ናይ ምሓዝ ብቕዓት ኣለዎ። ኣብዚ ውድድር ዋንጫ ኮንፌዴሬሽን ሃገራት ኣፍሪካ 2019፣ 28 ካብ ዝተፈላለያ ሃገራት ዝተመርጹ ደያኑ ክህልዉ እንከለዉ፣ 30 ዝብዝሖም ካብ ዝተፈላለያ ሃገራት ዝተመርጹ ተሓጋገዝቲ ደያኑ ከኣ ኣለዉ። ኣብዚ ግጥም 2019 ንኸባቢና ማለት ንቐርኒ ኣፍሪቃ ወኪለን ዝጻወታ ኣርባዕተ ሃገራት ክኾና እንከለዋ፣ ንሳተን ከኣ ኣዳላዊት ሃገር ግብጺ፣ ኡጋንዳ፣ ኬንያን ታንዛንያን እየን። ብመሰረት ካፍ ዘውጽኦ ተርታ ሃገራት ኣፍሪቃ፣ ቀዳመይቲ ሞሮኮ፣ ካልኣይቲ ቱኒዝያ፣ ሳልሰይቲ ግብጺ ክኾና እንከለዋ፣ ኢትዮጵያ ካብ ሒዛቶ ዝነበረት መበል 13 ተርታ ብ10 ሃገራት ተቐዲማ መበል 23 ተሰሪዓ ኣላ። ዝኸበርኩም ተኸታተልቲ መደብ ስታር ኢንተርቴይንመንት፣ ንሎሚ ኣዳሊናዮ ዝነበርና መደብ ኣብዚ ዛዚምና ኣለና። ብኻልእ መደብ ስጋብ ንራኸብ ሰላም ቅነ። ቻነልና ንምሕያል ሼር፣ ላይክ፣ ሳብስክራይብ ኣይትንሰጉና።